ሰላም ሰላም ንዓኻትኩም ክቡራት። ኣያናን ኣባሓጎናን ሮበርት ሙጋበ መቸስ ዘይበሎ የለን። ብቋንቋና ሙጋቤ ዘይሓንጥጦ፣ ጤል ዘይትሽምጥጦ የለን ኢልና ጥራሕ ኢና ክንሓልፎ። ንሕና እውን ብሕንጣጥኹም ሕጉሳት ኢና። በሉ ሓቢርና ንጽናሕ። ፍሕኛኦም ማይ መሊኡ ዓቕሎም ዓቕሊ እንጣጢዕ ከም እትኸውን ቅድሚ 5 ዓመት ጽቡቕ ጌርና ነጊርናዮም ኔርና። ሽዑ ግን ዝከረኒ ካዕካዕ ኢሎም ስሒቖምና። ተካል ስኖም ኣስናኖም ኣስናን ኣደይ መዘንግዒ ግበረ። መርዓ ፍሉይ ነገር ኮይኑ ዝስምዓኩም ሰባት ብዙሓት ኢኹም። መርዓ ማለት ኣብ ሞባይልካ ዘሎ ኩሉ ደርፍታት ደምሲስካ ሓንቲ ደርፊ ጥራይ ብምትራፍ ንዓኣ ምሉእ መዓልቲ እናደጋገምካ ክትሰምዓ ምውዓል ማለት እዩ። ፍሕኛኦም ማይ መሊኡ ዓቕሎም ዓቕሊ እንጣጢዕ ከም እትኸውን ቅድሚ 5 ዓመት ጽቡቕ ጌርና ነጊርናዮም ኔርና። ሽዑ ግን ዝከረኒ ካዕካዕ ኢሎም ስሒቖምና። ተካል ስኖም ኣስናኖም ኣስናን ኣደይ መዘንግዒ ግበረ። ናይ ደቂ ኣንስትዮ ነገር ግርም እዩ ዝብለኒ። ኣፍቃሪትካ ወዲእና ኣለና፣ ካብ ሕጂ ምሳኻ ፍቕሪ ኣየድልየንን እዩ፣ ንፈላለ ትብለካ እሞ ንስኻ ድማ ኦኬ ባይ ኢልካያ ክትበገስ ብድድ ምስ በልካ፣ በቃ ብኸምዚኣ ክንፈላለ ድማ ትብለካ። ሓብተይ ናተይ፣ እንታይ ደኣ ናይ መፈላለዪ ግብጃ ክገብረልኪ ደሊኺ? ጎሚዳ ዶ ክብለካ ጎሚዳ ተንትን፣ ኣብቲ ሕሞም ኣበልካዮም ሓተም፣ ጽሑፍ ደይጽሓፍ ድሕር ማተም፣ ድሕር ኣስትኩስ ሓወይ ንሃተምተም በሉ ሓወይ ንሃተምተም። ድኻ ኣቢልዎም ጎሚዳ ኣባ ብልሓቱ፣ ደርሆም ነኮ ኣብ ማሂመት ኣብ ዘይሰዓቱ። ኣብ ኣፍሪቃ ነዞም ናይ ሕጂ ወለዶ ትምህርቲ መፍትሕ ዓወት ኢልናዮም ከመይ ገይሮም ክኣምኑና ንጽበ። ዩኒቨርሲቲን ኮለጅን ዝወድኡ ኣብ ጎደና ክልምኑ እናወዓሉ፣ እቶም ትምህርቲ ኣብ ቀዳማይ ዘቋረጹ ድማ ኣብ ኮረሻ ስልጣን ተሰቒሎም ሃገር ከመሓድሩ ብግብሪ እናረኣዩ። ጎሚዳ ዶ ክብለካ ጎሚዳ ተንትን፣ ኣብቲ ሕሞም ኣበልካዮም ሓተም፣ ጽሑፍ ደይጽሓፍ ድሕር ማተም፣ ድሕር ኣስትኩስ ሓወይ ንሃተምተም በሉ ሓወይ ንሃተምተም። ድኻ ኣቢልዎም ጎሚዳ ኣባ ብልሓቱ፣ ደርሆም ነኮ ኣብ ማሂመት ኣብ ዘይሰዓቱ። ኣሜሪካዊ እንተመይቱ ገንዘብ ገዲፉ ይኸይድ። እንግሊዛዊ እንተመይቱ ቪላ ገዲፉ ይኸይድ። ኣፍሪቃዊ እንተመይቱ ድማ ልቓሕ ገዲፉ ይኸይድ። ጎሚዳ ዶ ክብለካ ጎሚዳ ተንትን፣ ኣብቲ ሕሞም ኣበልካዮም ሓተም፣ ጽሑፍ ደይጽሓፍ ድሕር ማተም፣ ድሕር ኣስትኩስ ሓወይ ንሃተምተም በሉ ሓወይ ንሃተምተም። ድኻ ኣቢልዎም ጎሚዳ ኣባ ብልሓቱ፣ ደርሆም ነኮ ኣብ ማሂመት ኣብ ዘይሰዓቱ። ደቂ ኣንስትዮ ቅድሚ 3 መዓልቲ ዝገዛእካለን ጊፍት ሓቲትካየን ኣይዝክሮን እየን። ቅድሚ 5 ዓመት ሚያዝያ 4 ቀዳም ምሸት ሰዓት 11:38 ድሕሪ ቀትሪ ዝበልካዮ ግን ዕለቱን ሰዓቱን ሰተት ኣየብልኦን እየን። ጎሚዳ ዶ ክብለካ ጎሚዳ ተንትን፣ ኣብቲ ሕሞም ኣበልካዮም ሓተም፣ ጽሑፍ ደይጽሓፍ ድሕር ማተም፣ ድሕር ኣስትኩስ ሓወይ ንሃተምተም በሉ ሓወይ ንሃተምተም። ንሓዳር ትኸውን ጓል እታ ፌስቡክ ስእሊ የእትያ ኣብ 5 ደቂቕ 1000 ላይክን 200 ኮመንትን እትረክብ ጓል ዘይኮነት፣ እታ ስእሊ የእትያ ኣብ 30 መዓልቲ ሓሙሽተ ላይክን ሰለስተ ኮመንትን ትረክብ ጓል እያ። ንሓዳር ኣይትደርበሽዋ ኣወዳት። ችድዋ ኤሮጳ እዩ ዝበሃል እምበር ኣብ በረኻ ኮንካ ከምኡ መን ክኣምነካ? ኣነ ኣቦይ ሰዓረ ኢለ ኣብ ኣስመራ፣ ኣብ ኣስመራ ኸኣ ኣብታ ሕምብርታ ዝነበርኩ እዩ መሲልኒ። ሓንሳብ እኳ ድምጽው ኢልኒ መን ኣነ ጠፊኡኒ ነይሩ። ቀስ ኢለ ነዛ ነብሰይ ሃሰሰሰስ ተበልኩዋስ ኣነ ዓንድኪኤል ሰዓረ ኣብ ሁጭ ዝበለ ጉባኤ። ኩሎም መዓልቲ ፍቕራት ዘብዕሉ መጻምድቲ ፍቕሪ ኣለዎም ማለት ኣይኮነን። ምኽንያቱ ኩሎም መዓልቲ ኤድስ ዘብዕሉ ሰባት ኤድስ ኣለዎም ማለት ስለ ዘይኮነ። ችድዋ ኤሮጳ እዩ ዝበሃል እምበር ኣብ በረኻ ኮንካ ከምኡ መን ክኣምነካ? ኣነ ኣቦይ ሰዓረ ኢለ ኣብ ኣስመራ፣ ኣብ ኣስመራ ኸኣ ኣብታ ሕምብርታ ዝነበርኩ እዩ መሲልኒ። ሓንሳብ እኳ ድምጽው ኢልኒ መን ኣነ ጠፊኡኒ ነይሩ። ቀስ ኢለ ነዛ ነብሰይ ሃሰሰሰስ ተበልኩዋስ ኣነ ዓንድኪኤል ሰዓረ ኣብ ሁጭ ዝበለ ጉባኤ። ናይ ኣፍሪቃውያን ስድራ ቤት ግርም እዩ ዝብለኒ። ኣቦኻን ኣዴኻን ንዓኻ ቅድሚ መርዓ ዝኾነ ቆልዓ ከይትወልድ ይምዕዱኻ። ኣብ መርዕኦም ነጻጊ ዕምበባ ከም ዝነበርካ ረሲዖሞ እዮም መስለኒ። ችድዋ ኤሮጳ እዩ ዝበሃል እምበር ኣብ በረኻ ኮንካ ከምኡ መን ክኣምነካ? ኣነ ኣቦይ ሰዓረ ኢለ ኣብ ኣስመራ፣ ኣብ ኣስመራ ኸኣ ኣብታ ሕምብርታ ዝነበርኩ እዩ መሲልኒ። ሓንሳብ እኳ ድምጽው ኢልኒ መን ኣነ ጠፊኡኒ ነይሩ። ቀስ ኢለ ነዛ ነብሰይ ሃሰሰሰስ ተበልኩዋስ ኣነ ዓንድኪኤል ሰዓረ ኣብ ሁጭ ዝበለ ጉባኤ። ገለ ሰባት እታ ናይ ቀደም ኣፍቃሪትካ ደኣ ጥዒምዋ ጸቢቓ ብልጭልጭ ኢላ ርኢናያ ይብሉኻ። ሶ እንታይ እሞ ብንኡሽተኻ መባእታ ትመሃረሉ ዝነበርካ ቤት ትምህርቲ ተሓዲሱ ተዓራርዩ ኣሎ እንተበሉኻ፣ ካብዚ ሕጂ ዘለኻ ዩኒቨርሲቲ ወይ ኮለጅ ተመሊስካ ኣብኡ ትምዝገብ ዲኻ? ትፈልጦ ሰብ ኣብዚ ፌስቡክ ፖስት ኢሉ ዘይፈልጥ፣ ግና ኸኣ ኩሉ ግዜ ኣብ ኦንላይን ተሰጢሑ ዝጸንሓካ እንተኾይኑ፣ ኣዋልድ እዩ ንፍቕሪ ክልምን ዝውዕል። ገለ ሰባት ብኣካል ረኺብካያ ንዘይትፈልጥ ጓል ከመይ ጌርካ ኣፍቂርካያ ይብሉኻ። ኣምላኽ እውን እኮ ብኣካል ረኺብናዮ ኣይንፈልጥን ኢና፣ ግን ከኣ ነፍቅሮ። ሶ ፍቕሪ ርሕቀት ቦታ ኣይጸልዎን እዩ። ዓሳ ነባሪ ኣብ ሓንቲ ርክብ ልዕሊ 40 ጃሎን ስፐርም እዩ ዘፍስስ። ካብዚ ኩሉ ግን እቲ 10 ሚእታዊት ጥራይ እዩ ኣብ ግቡእ ቦታ መጻምድቲ ዝበጽሕ። እቲ ዝተረፈ 90 ሚእታዊት ኩሉ ኣብቲ ባሕሪ ተዃዕዩ እዩ ዝተርፍ። ስለዚ እዞም ቀላያትን ባሕርታትን እዛ ዓለም ስለምንታይ ጨው ጨው ጥዒሙ እናበልኩም ትሓቱ ሰባት ሕቶኹም ተመሊስልኩም ክኸውን ተስፋ ይገብር። ኣፍቃሪት ዘይብልካ ሲንግል እንተኾይንካ፣ ኩሎም ፍቑራት እዮም ንኸቕንኡኻ ኣንጻርካ ዝዕጠቑ። ወላ እውን ደርሁት እንተኾና ኣብ ቅድሜኻ መጺአን እየን ሴክስ ዝገብራ። ናይ ሎሚ ደቂ ኣንስትዮ ወላ እንተተጋግያ ይቕረታ ኣይሓታን እየን። እንታይ ደኣ ረቂቕ ክዳን ንነብሰን ዘርኢ ተኸዲነን መጺአን ኣብ ጎንኻ ሕቖአን ሂበናኻ ይድቅሳ። ብድሕሪኡ ንስኻ ነብሲ ኣፍቃሪትካ ምስ ረኣኻ ወላ ጌጋ ኣይሃለኻ ከይፈተኻ ይቕሬታ ትሓትት። ደቂ ኣንስትዮ ኣፍቃሪኽን እንተሓሪቑ ክዳንክን ኣውጺኽን ኣብ ቅድሚኡ ደው በላ። ወላ ሓደ ወዲ ተባዕታይ ነብሲ ኣፍቃሪቱ እናረኣየ ሕርቃኑ ዘይዝሕል የለን። እዚ ግን ነዋልድ ጥራይ እዩ። ኣወዳት ኣፍቃሪተይ ሓሪቓ ኢልኩም ከም ናተን ክዳንኩም ቀሊዕኩም ደው ከይትብሉ፣ ካብ ገዛ ብዘይ ክዳን ከይትባረሩ። ኣብ ኣፍሪቃ ጓል ኣንስተይቲ ናይ ስራሕ ዕድላ በቲ ተሰኪማቶ ዝመጸት ናይ ዲግሪ ወረቓቕቲ ዘይኮነ፣ በቲ ተሰኪማቶ ዘላ ገጀፍቲ ኣጥባታ እዩ ዝውሰን። ችድዋ ኤሮጳ እዩ ዝበሃል እምበር ኣብ በረኻ ኮንካ ከምኡ መን ክኣምነካ? ኣነ ኣቦይ ሰዓረ ኢለ ኣብ ኣስመራ፣ ኣብ ኣስመራ ኸኣ ኣብታ ሕምብርታ ዝነበርኩ እዩ መሲሉኒ። ሓንሳብ እኳ ድምጹ ኢሉኒ መን ኣነ ጠፊኡኒ ነይሩ። ቀስ ኢለ ነዛ ነብሰይ ሃሰሰሰስ ተበልኩዋስ ኣነ ዓንዲ ኪኤል ሰዓረ ኣብ ሁጭ ዝበለ ጉባኤ። ልቢ ኣፍቃሪትካ ቅድሚ ምስባርካ ናብ ገዛ ኸይድካ ብያትታት ኣዴኻ ስበሮ። ብድሕሪኡ ኣዴኻ ማዕረ ክንደይ ልባ ከም ትጉዳእ ተዓዘብ። ስለዚ ሓወይ ናተይ፣ ኣዴኻ ክግዛእ ዝኽእል ብያቲ ተሴርዋ ክንድዚ ዝተጎድአት፣ ኣፍቃሪትካ ግን ክትግዛእ ዘይትኽእል ልባ ምስ ትሰብራ ማዕረ ክንደይ ከም ትጉዳእ ኣቐዲምካ ሕሰብ። ጓል ኣይትበድል። ገለ ደቂ ተባዕትዮ ብዛዕባ ትካል ምኽፋት ክሓስቡ ከይደቀሱ ይሓድሩ። ገለ ድማ ፕሬዝደንት ንኽዓልዉ ክዛተዩ ይሓድሩ። ገለ እውን ካብ ባንኪ ሚልዮናት ንኽዘምቱ ፕላን ክሕንጽጹ ሰም ከየበሉ ይሓድሩ። ንስኻ ድማ ኣብ ገዛ ምስ ሰበይትኻ ብሪሞት ናይ ቴሌቪዥን ክትበኣስ ትውዕል ኣለኻ። ሓወይ ናተይ፣ ጽንዓት ይሃቦም ወለድኻ ንዓኻ ዝወለዱ። መብዛሕትአን ደቂ ኣንስትዮ ወድን ከልብን ሓደ እዩ ይብላ። ካብ ወዲ ምስ ወለዳ ግን ንውላደን ንጉሰይ፣ ህያበይ፣ ዓለመይ እናበላ ስእሊ ወደን ኣብዚ ፌስቡክ ከእትዋ ይውዕላ። ሓብተይ ናተይ፣ ካብ ከልቢ ደኣ ኩርኩር እምበር ንጉስ ዶ ይውለድ ኮይኑ? ኣብዚ ሕጂ እዋን ናይ ድራር እንግዶት ማለት ናይ ዓራት እንግዶት ማለት እዩ። ሓፍተይ ናተይ፣ ወዲ ናይ ድራር ዕድመ ምስ ዘቕርበልኪ ዘይትፈትውዮ እንተኾይንኪ የቐንየለይ ኢልክዮ ገዛኺ ኮፍ በሊ። ትፈትውዮ እንተኾይንኪ ግን ቅያር ኮስትሞ ኣብ ቦርሳኺ ምምላእ ኣይትረስዒ። ጽቡቓት ኣዋልድ ዝኾነ ውቃጦ ኣብ ነብሰን የብለንን። ምኽንያቱ ንጽብቕቲ መኪናኻ ዝኾነ ጽሕፈት ኣብ ልዕሊኣ ኣይትገብረላን ኢኻ። ሓፍተይ ናተይ፣ ዝኾነ ውቃጦ ኣብ ነብስኺ እንተልኪ ሰብ ዘይኮንኪ ሎሪ መኪና ኢኺ። ገለ ደቂ ኣንስትዮ ብምልኣ ልበይ ወናኒኣ ንስኻ ኢኻ ይብላኻ። ናብ ልበን ኣቲኻ እንተርኢኻ ግን ሓንቲ ንእሽቶይ ልችን ማይን ዘይብላ ብጸግዒ ትርከብ ክንዲ ክሽነ ትኸውን ቤት ጥራይ ሂበናኻ ይጸንሓ። ኩሉ ኣብዛ ዓለም ዘሎ ሕማማት ኣብ ዓመት ሓንቲ መዓልቲ ይበዓል እዩ። መዓልቲ ኤድስ፣ መዓልቲ ኢቦላ፣ መዓልቲ ካንሰር፣ መዓልቲ ደቂ ኣንስትዮ፣ መዓልቲ ዓሶ፣ መዓልቲ ቫላንታይን። ስለዚ ሓወይ ናተይ፣ ኩሉ እዚ ኣብ ላዕሊ ዘሎ ዘይምልከተካ እንተኾይኑ፣ ካብ ሕማማት ነጻ ኢኻ ማለት እዩ። ኣብ ኣፍሪቃ ኩሉ ሰብ፣ ዓቢ ይኹን ንእሽቶይ፣ ጓል ይኹን ወዲ፣ ምሁር ይኹን ዘይተማህረ፣ ሓላፊ ይኹን ተራ፣ ኩሉ ዝጥቀመላ ሓንቲ ናይ ሓባር ባህሊ ኣላ። ንሳ ድማ ተለቂሕካ ገንዘብ ዘይምምላስ። እቲ ቀደም ኢየሱስ ክርስቶስ ን5000 ዝጠመዩ ሰባት ዓንጊሉ። እንተዞም ናይ ሎሚ ሃይማኖታውያን ኢና በሃልቲ ግን ካብ 5000 ሰባት ብዝኣከብዎ ገንዘብ እዮም ከብዶም ዝዕንግሉ። ሓንቲ ጻዕዳ ጓል ኣብ ፊትካ ኮይና ሰሰሪቓ ክትጥምተካ እንተጀሚራ፣ ፈትያትካ ወይ ኣፍቂራትካ ኣላ ማለት እዩ። ሓንቲ ኣፍሪቃዊት ሰሰሪቓ ክትጥምተካ እንተጀሚራ ግን፣ ቀስ ጌራ ብታሕቲ ኣርያ ትሰድድ ኣላ ማለት እዩ። ዝኾነ ፍቕራዊ ሓሳባት ኣብ ሓንጎልካ ከይትሓስብ፣ ኣፍንጫኻ ጥራሕ ዕበስ። ችድዋ ኤሮጳ እዩ ዝበሃል እምበር ኣብ በረኻ ኮንካ ከምኡ መን ክኣምነካ? ኣነ ኣቦይ ሰዓረ ኢለ ኣብ ኣስመራ፣ ኣብ ኣስመራ ኸኣ ኣብታ ሕምብርታ ዝነበርኩ እዩ መሲልኒ። ሓንሳብ እኳ ድምጹ ኢሉኒ መን ኣነ ጠፊኡኒ ነይሩ። ቀስ ኢለ ነዛ ነብሰይ ሃሰሰሰስ ተበልኩዋስ ኣነ ዓንዲ ኪኤል ሰዓረ ኣብ ሁጭ ዝበለ ጉባኤ። ኣፍሪቃውያን መስሓቓት እዮም። ናብ ኬንያ ገይሾም ክንሶም፣ "ህይወት ኣፍሪቃ ከመይ ኣሎ?" ኢሎም ደው ኢሎም ይሓቱኻ። ችድዋ ኤሮጳ እዩ ዝበሃል እምበር ኣብ በረኻ ኮንካ ከምኡ መን ክኣምነካ? ኣነ ኣቦይ ሰዓረ ኢለ ኣብ ኣስመራ፣ ኣብ ኣስመራ ኸኣ ኣብታ ሕምብርታ ዝነበርኩ እዩ መሲልኒ። ሓንሳብ እኳ ድምጹ ኢሉኒ መን ኣነ ጠፊኡኒ ነይሩ። ቀስ ኢለ ነዛ ነብሰይ ሃሰሰሰስ ተበልኩዋስ ኣነ ዓንዲ ኪኤል ሰዓረ ኣብ ሁጭ ዝበለ ጉባኤ። ኣፍሪቃውያን ዘሕለፍዎ ዘሕዝን ታሪኽ በብሓደ ክነግሩኻ ምስ ዝጅምሩ፣ ሓወይ ናተይ፣ ኣይትገረም። ገንዘብ ኣለቅሓኒ እዩ ክብለካ ደልዩ ዘሎ። መጽናዕቲ ከም ዝሕብሮ፣ ሓደ ወዲ ተባዕታይ ኣብ ዕድሚኡ ምሉእ 53 ሊትሮ ዘርኢ ማለት ስፐርም ከፍሪ ይኽእል። እንተ ናይ ሎሚ ወለዶ ግን ቅድሚ መርዕኦም እውን 3 ሊትሮ እንተጸኒሕዎም እዩ። ኣብ ኣከዳድንኡ፣ ሕብሪ ጫምኡን ስሪኡን ማች ዘይገብር ወዲ ብፍጹም ኣይፈቱን እየ ክትብል ሰሚዐያ ሓንቲ ሕብሪ ገጻን ክሳዳን ማች ዘይገብር ጨለ። ኣፍሪቃውያን ስቕ ትብል ተዛሪባ ዘይትፈልጥ መማህርቶም ጠኒሳ እንተሪኦማ፣ "እዚኣ ከመይ ኢላ ጠኒሳ? ኣፍ ኣውጺኣ ክትዛረብ እኮ ሰሚዕናያ ዘይንፈልጥ" ይብሉ። ሓወይ ናተይ፣ ብንብረታ እምበር ብኣፋ ኣይኮነትን እኮ ጠኒሳ። እዘን ክዳውንቲ እናሓጸብክን ኣብ ጁባ ሰብኣይክን ገንዘብ እንተረኺብክን፣ ንሰብኣይክን ከይነገርክንኦ ተስቅጣ ደቂ ኣንስትዮ፣ ኣብ ጅብኡ ኮንደም ክትረኽባ ከለኽን ድማ ከምዛ ናይ ገንዘብ ስቕ በላ። መብዛሕትአን ደቂ ኣንስትዮ ምስ ኣፍቃሪአን ምስ ተፈላለያ፣ "ኣፍቃሪየይ ኣብ ልበይ ዓቢ ነዃል ገዲፉ ኸይዱ" እናበላ ክቑዝማ ንሰምዐን። ሓፍተይ ናተይ፣ ብዛዕባ ኣየናይ ነዃል ትዛረቢ ከም ዘለኺ ድሮ ተረዲእና ኣሎ፣ ወሪድዎ ልቢ። እቶም ዝነፍዑ ተዋሳእቲ ኣብ ሆሊውድ ወይ ኣብ ቦሊውድ ዘይኮኑ ዝርከቡ፣ ኣብ ቤተ ክርስቲያን እዮም ዝርከቡ። ሓንጎሎም ብዛዕባ ካልእ እናሓሰበ፣ ከምስሉ ግን ምስ ሰቦም ይምህለሉ። ኣፍሪቃ ብጸሊምካ ናብ ኣሜሪካ ወይ ኤውሮጳ ኸይድካ። ድሕሪ 3 ወርሒ ግን ሕብርኻ ጻዕዳ ተቐይሩ መጺኡ። እንታይ ደኣ ኾይንካ ኢልና ምስ ሓተትናካ ድማ፣ ክሊማ ናይቲ ዓዲ እዩ ሕብረይ ቀይርዎ ኢልካና። ሓወይ ናተይ፣ ንስኻስ ኣዋርሕ ጌርካ መጺኻ። በዓል ካንቴ፣ ፓግባ፣ ሳኮ፣ ኣይኮንን ካልኦትን ዕድሚኦም ምሉእ ኣብኡ ዝተቐመጡ ኸዳ እንታይ ኮይኖም ዘይጻዕደዉ? ሰብኣይ ንሰበይቱ ኩሉ ግዜ ክኾልሳ ኣለዎ። ምኽንያቱ እቲ ቀደም ሄዋን ንኣዳም ምስ ኣኾለሰቶ ኢና ካብ ገነት ተሰጒጉና። ስለዚ ሕጂ እውን ካብዛ ዓለም ከይተስጉጓና ኢድክን ኣክባ። ምኹላስ ናይ ሰብኣይ ስራሕ እዩ። ጠንቃም ኣፍቃሪትካ ምስ ሓደ ክንዲ ጎቦ ዝኸውን ቦዲጋርድ ክትቆያቕ ምስ ትጅምር፣ ኣብ መወዳእታ ድማ ነቲ ክንዲ ክልቴኻ ዝኸውን ቦዲጋርድ፣ "እዚ ምሳይ ዘሎ ኣፍቃሪየይ ክበታትኸካ እዩ" ክትብሎ ምስ ትሰምዓ፣ ሓወይ ናተይ፣ እዛ ህሞት እዚኣ ወይ ናይ ባእሲ ክእለትካ ወይ ናይ ጉያ ተውህቦኻ ተመስክረላ ህሞት እያ። ኣብ ኣፍሪቃ ጥራሕ ኢኻ መርዓውቲ መርዕኦም ብማርቸዲስ መኪና የሕሊፎም፣ ኣብ ሕጽኖቶም ድማ ኣብ ሪጋ ኣውቶቡስ ተሰሪዖም ዝጸንሑኻ። በሉ ክቡራት፣ ምሳና ብምጽናሕኩም ኣዚና፣ ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሼር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና። ንዘበነ ኮሮና ቫይረስ ኣብቲ ጥዑም መድረኽ ኮይንና ነዘንትወሉ ይግበረና ልዑል ፈጣሪ። ወድሓንኩም።